ሰላም፣ ከመይ ቀኒኹም ተኸታተልቲ መደባተይ? ጠፊአ ቀኒ ኣጋጣሚ ብዝኾነ ኣጋጣሚ ስለ ዘይጠዓመኒ ማለት እዩ። ሎም መዓልቲ ግን ንእሽተይ ቪድዮ፣ ሕፅር ዝበለት ቪድዮ ሒዘልኩም መፅእ ኣለኹ። ንሱ ከዓኒ ኣብ ገዛ የኮንኩን ዘለኹ፣ ኣብ በረኻ እየ ዘለኹ ማለት እዩ። በረኻ ክብለኩም ከለኹ ማራ ርሑቕ፣ ብዙሕ ርሑቕ ኣይኮነን ካብቲ ኣነ ዝነብሮ። ካብቲ ኣነ ዝቕመጦ ናይ ፍርቂ ሰዓት ብእግረይ መፅእ ኣለኹ። ኣብ ጀርዲን ናተይ እየ ዘለኹ። እቲ ኣብ ጀርዲን ናተይ ክብል ከለኹ ከዓኒ እቲ ኣብ መሬት ተኻርየያ ማለት እዩ። 40 ክቫርት ሜትር ተኻርየ ዓመት ዓመት ገንዘብ ይኸፍለላ። ዝደለኽዎ ኣሕምልቲ፣ ዝደለኽዎ ኣታኽልቲ ከዓ ይተኽለላ ማለት እዩ። ባዕለይ እየ ድውስን፣ ማንም ሰብ ድውስነለይ የለን፣ ጥራይ እቲ ዓመታዊ እየ ዝኸፍል። ስለዚ ነዚኣ ቪድዮ እዚኣ ክሰርሕ ዘደረኸኒ ከዓኒ ትጠቅም እያ ስለ ዝበልክዋ፣ ከምኡ እውን እቲኦም ኣብ ከባቢየይ ዘለኹም ኣቦታተይ፣ ኣዴታተይ፣ ኣሕዋተይ፣ ኣሓተይ ዝዓበኹምን ዝነኣስኩምን ነቲ ኣነ ዘካይዶ ንጥፈታት ርኢኹም፣ እዚ ስጠቅም እዩ። ምዳና ምዳና ከዓኒ ብፍላይ ነቶም ኣብ ስደት ዘለና፣ ኣብ ኣውሮጳ ዘለና ሲ ክጠቕመና ይኽእል እዩ። ነቶም ኣብ ገዛ ዝውዕሉ ብብዝሒ እዚ ነገር እዚ ከም ዝኸውን ወይ ክሰርሑ ከም ዝኽእሉስ ዘይፈልጡ ስለ ዘለውስ ኣንእስ ኣቢልክ ማት ሕፅር ኣቢልክ ቪድዮ ዝገልፅልና ስለ ድበልኩምኒ ነቲ ሓሳባት ተቐቢለ ከዓኒ ሓራይ እንተ ደኣ ይጠቅም ኢልኩም ሞ ደኣ ደይ ድጠቅም ነገር እየ ናባኹም ከቐርብ ዝደሊ ብምባል ሎም መዓልቲ ኣብዚ ኣለኹ። ስለዚ ነዛ ቪድዮ እዚኣ ክሰርሓ ዝሓሰብክዎ ዝተፈላለየ ነጥብታት ኣሎ ማለት እዩ። ንሱ ከዓኒ ስለምንታይ እየ ጀርዲን ኣለና ኣብዚ፣ እንታይ ይኸ ጥቕሙ፣ እንታይ ከጠቒምኒ ንዓይ ከዓኒ ንእሽተይ ክገልፀልኩም እየ። ከምኡ እውን እንታይ ዓይነት ኣሕምልቲ ከም ዘለና ኣብዚ ጀርዲነይ ከዓኒ በብሓደ ከሪአኩም ክፍትን እየ። እቲኣ ቪድዮ ንኸይትነውሓኒ ግን ቁርብ ክፅዕር እየ፣ ሕፅር ከብሎ ማለት እዩ። ስለዚ ጀሚረ ክሳዕ ዝውድእ ምሳይ ክትከታተሉኒ ከዓኒ ብኽብሪ ይምሕፀነኩም። ኣብዚ ትርእይዎ ዘለኹም ቆስጣ ኣለኒ፣ ዝተፈላለየ ሕብሪ ማለት እዩ፣ ብጫ፣ ቀይሕ፣ ጻዕዳ እውን ኣለኒ። መመሊሱ ስለ ድጭብጭብ እዚ ቁርፅ ተበልካዮ ቆስጣ ብሩኽ እዩ። ቆስጣ እዚ ናይ ዓድና ቆስጣ። ዝተፈላለየ ቆስጣ እዩ ዘሎ፣ ጻዕዳ፣ ሕብራዊ፣ ብጫ ማለት እዩ። ኣብ ኣውሮጳ ብዙሕ ኣሕምልቲ ክንረክብ የሸግረና እዩ። ስለዚ ከምዚኣ ጌርና ቁሩብ ንጥፈታት እንተካየድና ድበለጸ እዩ ማለት እዩ። በቲ ሓደ ሄልዚ ዝኾነ ፍሬሽ ዝኾነ ኣሕምልቲ ንምገብ፣ በቲ ሓደ ወገን እውን ንጥዕናና እቲ ምንቅስቓስ እውን ጽቡቕ እዩ። ካብ ዘይተደለየ ሓሳባትን ነገራትን ንቁጠብ ማለት እዩ። እዚ ኸዓ ሰላጣ እዩ። ዝኣኺሉ እዩ፣ ክንበልዖ ኢና ቅኒ ኢልና። ዝተፈላለየ ሰላጣ ኣለኒ። ኣብዚ እውን ከምኡ። እዚ ሰላጣ እዩ። ኣብዚ ሰዴኖ ኣለኒ። ሰዴኖ ኣብ ኣልጫ ገለ ኢና ንጥቀመሉ ብብዝሒ ብኤርትራ። መረቕ ከዓ ክንሰርሕ ከለና ኣብ መረቕ እትው ነብሎ። ኣብዚ ከዓ ኣድሪ ኣለኒ። ኣድሪ ናይ ዓድና ግን ክልተ ዓይነት ኣድሪ እዩ ደሎ። ናይ ዓድና ከምዚ ቀጠልያ እዩ፣ እዚ ግን ቀይሕ እዩ። ሕብራዊ ኣድሪ፣ ሕብራዊ ብጣዕሚ እየ ዝፈቱ፣ ከለር ዝኾነ ነገር። ሎም መዓልቲ ብጻሕሊ ጌርና ኢና ምሳሕ ክንሰርሕ። እዚ ኣድሪ ሰ ኢሉ እዩ ድጭብጭብ፣ ክትቆርጾ ኣለካ መመሊስካ። ኣብዚ ከዓ ሽላና ኣለኒ። ሽላን ናይ ዓድና፣ ኣብ ዓድና መብዛሕትና ኣብ ኣውደ ኣመት ክኸውን ከሎ ምስ ሰቲ ሕውስ ኣቢልና ኢና ንጥቀመሉ ንጨና፣ ጥዑም ጨና ክጨንወና ምእታን። ኣብዚ ግን ከም ምስ ሰላጣ ይጥቀሙሉ እዮም፣ ምስ በዓል ርግኦ ሓዋዊሶም ከም ምግቢ ይጥቀሙሉ እዮም። ኣነ እውን ከምኡ ከምዚ ድረሲን ናይ ርግኦ ክሰርሕ ከለኹ ይእትው የብለሉ። ብጣዕሚ ጨንኡ ደስ ይብለካ። ኣብዚ ኸዓ ቀይስር ኣለኒ። ኣይኣኸለን ደሎ፣ ገና ክጸንሕ ኣለዎ። ድሕሪ ሰለስተ ቅነ፣ ክልተ ቅነ እዩ ድውድእ። ግን ቁሩብ ከርእየኩም እየ ከመይ ሒዙ ከም ዘሎ ውሽጡ። ኣይወድእን ደሎ። ደሓን እዩ፣ ጽቡቕ ኣሎ ኣማጻጽኡ፣ ገና ክፈሪ እዩ ጽቡቕ ገይሩ። ኣብዚ ከዓኒ ድንሽ ኣለኒ። እዚ ትሪእዎ ዘለኹም ድንሽ እዩ። ከምኡ እውን ኣብዚኢታት እውን ከምኡ ፍየር ኣለኒ። እዚ ፍየር እዚ ንሰላጣ እውን ክንጥቀመሉ ንኽእል ኢና። እዚ ይብላዕ እዩ እዚ ፍየር እዚ። ከምኡ ዝተፈላለየ ስፒናች፣ ናዕናዕ፣ ዝተፈላለየ ቀመማት እውን ኣለኒ። ኩሉ በብሓደ ከርእየኩም ቪድዮ ከይነውሕ። ዝረሳዕክዋ ሓንቲ ኣላ። ከርእየኩም እየ፣ ስትሮበሪ ስለ ዘለኒ ንዓኣ ከርእየኩም እየ ኣብ መወዳእታ። እዚ ኸዓ እቲ ስትሮበሪ ዝበልኩኹም ማለት እዩ። እዚ ጉዕ እዩ ዘሎ፣ ብዙሕ እኮ የበለን ዘሎ። እዚኢታት ኣብዚ ኣሎ ዝበሰለ። ታይዎ። እንዳረኣኻ እንዳደለኻ እዩ። ብቐዳማይ ቁሩብ ወሲደሉ ነይረ። ረእይዎ፣ እዚአን ሕጂ ክጽብቓ። ለብዘበን እየ ዘሪአዮ፣ ንዓመታ ጽቡቕ ክኸውን እዩ። ኩሉ እዚ ጫፍ ጫፍ ናይዚ ጀርዲን ስትሮበሪ ዘሪአዮ ኣለኹ። እሞ ነዋለ ከምዚኣ ይመስላ ስትሮበሪና ማለት እዩ። እንዳፈተሽካ እዩ። እሞ ዝኸበርኩም ኣሕዋተይ፣ እዛ ናይ ሎመዓልቲ ቪድዮ ዘቕረብክዋ ኣብ መወዳእታ እያ። እንታይ ክብል ደልየ ኣብ መወዳእታ፣ ስለምንታይ እየ ኣብዚ ግራት ተኻርየ ኣክቲቪቲ ዝገብር፣ ንእሽተይ ክገልጸልኩም እየ። እንታይ እዩ ክሓግዝኒ ንዓይ? ኣብዚ ከባቢ ዘለና ከባቢ 300 ኣባላት ኣለና፣ ፕሪቫት ጀርዲን ዘለዎም ማለት እዩ። ብክልተ ኮይኖም ድዮም ዋላ በበይኖም ኮይኖም ድዮም ተኻርዮም ንጥፈታት የካይዱ ኣብዚ ማለት እዩ። ሕጂ ካብ ዝተፈላለና ዓድታት ኢና ማለት እዩ። ካብ ኤርትራ ኣነ ጥራይ እየ ኣብዚ ግራት ዘለኒ ማለት እዩ። ኣለዉ ናይ ጉሩብ ንሰርሖን ኣክቲቪቲ ንገብሮ እውን ኣለዉ። ንፉዓት ኤርትራውያን እውን ኣለዉ ኣብዚ ድመጻ ድመጹ፣ ጽቡቕ እዩ። ግን እቲ ንዓይ ብውልቀይ ዝሓገዘና ኣብዚ ኣክቲቪቲ ምግባር መጀመርያ፣ ንጥዕናኻ ጽቡቕ እዩ። እግረ መገደይ ኣብ ዓደይ ዝረኽቦ ዝነበርኩ ዘዕበየኒ ኣሕምልቲ ይረክብ ኣለኹ። ኣብዚ ብቐሊሉ ክትረኽቦ ዘይትኽእል ማለት እዩ። ኣሕምልትስ ኣብ ድኳን ከይድካ ዳርጋ ፍረሽ ኣሕምልትስ የለን፣ ኩላትና ንፈልጦ ኢና ማለት እዩ፣ ኣብ ስደት ኣብ ኣውሮጳ ዘለና። ስለዚ ሓደ ንሱ ሄልዚ ዝኾነ መግቢ ይረክብ ኣለኹ ባዕለይ ብኢደይ ዘሪኤ ኮስኪሰ ዘዕበኽዎ። ካልኣይ ነገር ከዓኒ፣ ዋላ ናይ ገዛ ርእሱ ትራፒ እዩ፣ ዋላ ንሓንጎለይ እውን ጽቡቕ እዩ። ኣብቲ ሓሳባት ኣብ ዝበዝሓኒ፣ ናብራ ኣብ ዝኸብደካ፣ ኣብዚ መጺኻ ክትዘናጋዕ፣ ምስቲ ኣታኽልቲ ክትዛረብ ከለኻ ናይ ገዛ ርእሱ ባህታን ሓጎስን ኣለዎ ማለት እዩ። ንሱ ኸዓ ደስ ዝብለኒ ንዓይ ኣብዚ መጽየ፣ ምስኡ ክዛረብ ከለኹ፣ ማይ ከስትዮ ከለኹ፣ ጸሃያይ ክጽዮ ከለኹ፣ ንጥዕናይሲ ብጣዕሚ ለውጢ ገይርለይ ማለት እዩ ኣብ ጥዕናይ። እሱ ደስ ዝብለኒ። ካልኣይ ነገር ከዓ ምስቲ ናይታ ዓዲ ባህሊ ከዓኒ ኢንቴግሬት ይኸውን ማለት እዩ። ምኽንያቱ ኣብዚ ብዙሓት ሰባት እየ ዝረክብ፣ ምስ ብዙሓት ሰባት ይዛረብ። ካልኣይ ነገር ሶሻል ይኸውን ማለት እዩ። እቲ ናተይ ቋንቋ የማዕብሎ፣ ቋንቋ ክመሃር ይኽእል እየ። ኣነ ካብኦም ይመሃር፣ እሶም እውን ናይ ግድን ካባይ እውን ገለ ንእሽተይ ነገር ዝመሃርዎ እውን ኣሎ ማለት እዩ። ካልእ ከዓኒ ከመይ ገይረ ኮሙኒኬሽን ይገብር ምስ ሰባት ብጣዕሚ እዩ ድሕግዘካ። ምስ ብዙሓት ሰባት ክትራኸብ ከለኻ ትመሃር ኢኻ፣ ከይተመሃርካ ኣይትኸይድን ኢኻ። ንሶም እውን ከምኡ ካባኻ ይመሃሩ። ከመይ ገይረ ምስ ሰባት ክነብር ይኽእል፣ ከመይ ገይረ ኮሙኒኬሽን ይገብር ከዓኒ፣ ብጣዕሚ ሓጊዝኒ እዩ ማለት እዩ። ዳርጋ ሳልሳይ ዓመተይ ሕጂ እዚኣ ግራት ይካረይ ኣለኹ። 3 ዓመት ሙሉእ ኣብዚ ተኻርየ እያ ማለት እዩ። ብዙሓት መሓዙት ኣጥርየ፣ ኣብ ግዜ ሓገዝ ኣብ ዘድልየኒ ይሕግዙኒ፣ ይሕግዛኒ። ከምኡ ኣነ እውን ከምኡ ኣብቲ ሓገዝ ዘድልዮም ከዓኒ በቲ ዓቕመይ ከዓኒ እንዳተሓጋገዝና ከዓኒ ከም ስድራ ቤት ኮይንና፣ ከም ፋሚሊ ኮይንና ከዓኒ ኣብዚ ከዓ ጽቡቕ ንጥፈታት ነካይድ ማለት እዩ። ስለዚ እንታይ እየ ክብል ደልየ ኣብ መወዳእታ፣ እቶም ኣብ ስደት ዘለና ኣሕምልቲ፣ ኣታኽልቲ ዘይትከል ዝመስለና ቁሪ እዩ ንብል ንፈትን። ምስ ፈተና ከዓኒ፣ እኸውን ዲ ኣይከውን ንርኢና ከዓኒ እቲ ደስ ዝብለና ነገር ክንፍጽም ከዓኒ ዝበለጸ እዩ ማለት እዩ። እምበዓር ናይ ሎም መዓልቲ ቪድዮይ ፈቲኹማ ክትኮኑ ንውሕ ኢላ ትኸውን እያ እዛ ቪድዮ። ኣጋጣሚ ከምኡ እውን ዝኾነ ድምፅታት ነይሩ ይኸውን እዩ ኣብዚ ከባቢየይ፣ ወላ ሓንቲ ክገብር ኣይክእልን እየ ማለት እዩ። ኣነ ኮንትሮል ክገብሮ ኣይክእልን እየ። እቲ ናይ መኪና ድምፂ ኮሚታት ነይሩ እዩ። ተስፋ ይገብር፣ ጽብቕቲ ቪድዮ ክትከውን። ኣብ ቀጻሊ ቪድዮ ክሳዕ ንራኸብ፣ ብሰላም የቐንየልና። ደሓን ቀንዩ። ኣብዚኣ ይዓጽለኹ። ላይክ፣ ሳብስክራይብ ኣይትረስዑ ኢኹም፣ ኣተባብዑኒ። ምንፋዕ እኳ ንፍዕቲ እንድየ፣ ንፍዕቲ ከዓ በሉ ንመሊሰ ከዓ ውስኽ ከብለሉ ምእታን።